ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 21 ጥሪ ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ኣብ ዞባ ጋሽ ባርካ ኣብ ምሕያል መሰረታዊ ትምህርቲ ዘተኮረ ዋዕላ ተኻይዱ። ኣብ ዞባ ዓንሰባ ምርባሕ ዓሳታት ኣብ ዲጋታት ንምስፋሕ ይስራሕ ኣሎ። ኣብ መወከሲ ሆስፒታል ጊንዳዕ ን250 ዜጋታት መጥባሕቲ ዓይኒ ተኻይዱ። ምዕራባውያን ሓይልታት ግጉይ ፖሊሲታቶም ክቕይሩ መንግስቲ ሩስያ ደጊሙ ጸዊዑ። መንግስቲ ፈረንሳ ወተሃደራዊ ባጀት ኣብ ዝመጽእ 5 ዓመታት ብልዕሊ ሓደ ሲሶ ከም ዝዓቢ ኣፍሊጡ። ኣብ ርእሰ ከተማ ሊማ ናይ ፔሩ ብዝተወልዐ ህዝባዊ ናዕቢ ኣብ ንዋት ዕንወት ወሪዱ። ዝርዝር ዜና። ኣብ ዞባ ጋሽ ባርካ ኣብ ከተማታት ኣቑርደት፣ ባረንቱን ተሰነይን ኣብ ምሕያል መሰረታዊ ትምህርትን ብቕዓት ተምሃሮን ብሓፈሻ ኣብ ኣመሃህራ ድማ ብፍላይ ዘተኮረ ዋዕላ ካብ 13 ክሳዕ 15 ጥሪ ተቓኒዑ። ዕላማ ናይዚ ብምውህሃድ ክፍሊ ምርምርን ምምዕባል ዓቕሚ ሰብን ሚኒስትሪ ትምህርትን ጨንፈር ሚኒስትሪ ትምህርቲ ዞባ ጋሽ ባርካን ዝተወደበ ዋዕላ ኣብ መሰረታዊ ኣመሃህራን ምሕያል ብቕዓት ተምሃሮን ኣተኩሮ ዘድልዮም ዛዕባታትን መምህራን ክኽተልዎ ዝግባእ ኣገባብ ኣመሃህራን ንምንጻር እዩ። ኣብ ክፍሊ ምርምርን ምምዕባል ዓቕሚ ሰብን ኣማኻሪ ትምህርቲ ዶክተር ቴድሮስ ስዩም ኣብ ዝሃቦ መግለጺ፣ ብቕዓት ትምህርቲ ብምምሕያሽ ብቕዓትን ተወዳዳርነትን ተምሃሮ ክብ ዝብለሉ ባይታ ንምፍጣር ሚኒስትሪ ትምህርቲ ምስ ዓለም ለኻዊ ኣገባብ ኣመሃህራ ዝሳነ መርሓ ሓንጺጹ ይሰርሕ ከም ዘሎ ገሊጹ። ብቕዓት ተምሃሮ ካብ ቅድመ ትምህርቲ ጀሚሩ ብዝካየድ ጻዕሪ ስለ ዝረጋገጽ፣ ቅድመ ትምህርቲ ኪንዮ መዋዕለ ህጻናት ዝኸይድ ትርጉም ከም ዘለዎ ዝጠቐሰ ዶክተር ቴድሮስ፣ ኣብ መወዳእታ ኣብ መባእታ ደረጃ ብሓፈሻ፣ ኣብ ቅድመ ትምህርቲ ድማ ብፍላይ ብቑዓት መምህራንን ኣለይትን ከም ዝህልዉ ምግባር ኣገዳሲ ምዃኑ ኣብሪሁ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብወገኑ፣ መምህራን ተሰኪሞሞ ዘለዉ ሓላፍነት ምስ መጻኢ ወለዶታትን ሃገርን ዝተሓሓዝ ረዚን ምዃኑ ተገንዚቦም፣ ብስነ ምግባር ተመሪሖም ነብሶም ከዕብዩን ብቑዓት ተምሃሮ ንምኹስኳስ ኣበርቲዖም ክሰርሑን ኣዘኻኺሩ። ተሳተፍቲ ድማ ንኣገዳስነት ናይቲ ዛዕባ ብምጥቃስ ተመሳሳሊ ርክባት ክድፍኣሉ ኣተሓሳሲቦም። ኣብ ዞባ ዓንሰባ ምርባሕ ዓሳታት ኣብ ዲጋታት ብምስፋሕ ተጠቃምነት ስጋ ዓሳ ከም ምግቢ ንምርግጋጽ ምስ መሻርኽቲ ኣካላት ብውህደት ይስራሕ ኣሎ። ሓላፊ ጨንፈር ሃብቲ ባሕሪ ኣቶ መሓሪ ሃብተገርግሽ ምስ ኤሪና ኣብ ዝገበሮ ቃለ መሕትት፣ ካብ 1994 ዝፈለመ ምዝራእ ዓሳታት ኣብ ዲጋታት ብቐንዱ ኣብ ከባቢ ዲጋታት ዝነብር ህዝቢ ተረባሒ ዝኾነሉ መገዲ ንምፍጣር ምዃኑ ገሊጹ። ኣብ ንኡስ ዞባታት ሓልሓል፣ ዒላ በርዕድን ሓመልማሎን ማሕበር ብምቋም ኣብ ምግፋፍ ዓሳን ኣገባብ ኣከሻሽንኡን ዘተኮረ ውጽኢታዊ ስልጠና ከም ዝተዋህበ፣ ኣብ ንኡስ ዞባ ዓዲ ተክሌዛን ምምሕዳር ከባቢ ጎላጉል ማሕበር ንምቋም መደብ ከም ዘሎ፣ ኣብ ንኡስ ዞባ ገለብ ምምሕዳር ከባቢ ኣይባባ ኣብ እትርከብ ዲጋ ድማ ዓሳታት ከም ዝተዘርአ እቲ ሓበሬታ ኣፍሊጡ። ዓሳታት ዝዝረኣለን ዲጋታት ንምምራጽ ምስ ሚኒስትሪታት ማይን ኣከባብን ከምኡውን ምስ ሞያውያን ሕርሻ ብዝተገበረ ምርድዳእ ዕምቆት ናይቲ ዲጋታት ብምግምጋም ነዚ ዘገልግል ዓይነታት ዓሳ ተለልዩ ኣሎ። ኣብ ዞባ ዓንሰባ ካብ ዘለዋ 17 ዲጋታት ዛጊት ኣብተን 14 ዓሳታት ክዝረኣ እንከሎ፣ ኣብ 2022 ካብ ዲጋታት ሓሽፈራይ፣ ሙሻ፣ ማይክሊም፣ ዓዲ ሕዝባይ፣ ጀነንገናይት፣ ጎላጉልን ደቂ ገብሩን ኣስታት 6,000 ኪሎ ዓሳ ተገፊፉ። ኣብ መወዳእታ ኣቶ መሓሪ ኣብ 2023 ኣብ ኩለን ዲጋታት ዑደት ብምክያድ ዓሳ ንዝወሓደን ዳግማይ ናይ ምዝራእ መስርሕ ክካየድ መደብ ከም ዘሎ፣ ጽቡቕ ውጽኢት ንኽርከቦ ድማ ዲጋታት ካብ ሞተረታት ካብ ዝወጽእ ትክን ቀመማትን ምክንኻን ክግበረለን ጸዊዑ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ምስ ክኢላታት መጥባሕቲ ዓይኒ ብምትሕብባር ካብ 10 ክሳዕ 18 ጥሪ ምርመራታት ድሕሪ ምግባር ን250 ዜጋታት ኣብ ዞባዊ መወከሲ ሆስፒታል ጊንዳዕ ዕዉት መጥባሕቲ ኣካይዱ። እቲ ዝተኻየደ ወፍሪ መጥባሕቲ ዓጽሚ ዓይኒ፣ ጉልባሽ ዓይኒ፣ ግላኮማን ጸገም ረቲናን ከም ዘጠቓልል ክኢላታት መጥባሕቲ ዓይኒ ዶክተር ኣድሓኖም ረድእን ዶክተር ኢዮብ በየነን ሓቢሮም። ንሳቶም ኣስዒቦም፣ ጸገማት ዓይኒ ብኹነታት ክሊማ ክጽሎ ተኽእሎ ስለ ዘሎ፣ ዜጋታት ምስ ክሊማ ዝኸይድ መነጽር ክወድዩ መኺሮም። ጠንቅታት ዑረት ንምልላይ ኣብ ወርሒ ነሓሰ 2022 ኣብ ንኡስ ዞባ ጊንዳዕ ዝተኻየደ ዳህሳሳዊ መጽናዕቲ፣ ምስ ምብራኽ ንቕሓት ዜጋታት ኣብ ሕክምና ዓይኒ ኣብ ኣሳልጦ ናይቲ ወፍሪ ሓጋዚ ምንባሩ እውን ገሊጾም። ሜዲካል ዳይሬክተር ዞባዊ መኮሰ ሆስፒታል ጊንዳዕ ዶክተር ሳሙኤል ወልደገብርኤል ብወገኑ፣ ኣብቲ ሆስፒታል ኣገልግሎት ሕክምና ዓይኒ ስለ ዝወሃብ፣ ጸገማት ዓይኒ ዘጋጠሞም ተቐላጢፎም ክመጹ ኣዘኻኺሩ። ኣብቲ ወፍሪ ዝሳተፍ ዘሎ ጉጅለ ሓካይም 10 ክኢላታት ይጥርንፍ። ጨንፈር ሃማደኤ ዞባ ማእከል 128 ኣባላቱ ብዝተፈላለየ ሞያታት ኣሰልጢኑ። እቲ ካብ 3 ክሳዕ 6 ኣዋርሕ ዝዝርጋሕ ስልጠና ምድላውን ምኽሻንን መግቢ፣ ደረቕን ተንቀሳቓስን ስእሊ፣ ምቕራጽ ድምጺ፣ ስነ ጽባቐ ገጽን ቆርበትን፣ ከምኡውን ሙዚቃን ቴክኖሎጂ ኮምፒውተርን የጠቓልል። ብ20 ጥሪ ኣብ ዝተኻየደ ናይ ምምራቕ ስነ ስርዓት ኣደ መንበር ጨንፈር ወይዘሮ ኣለም በላይ ኣብ ዘስምዓቶ ቃል፣ ዕላማ እቲ ስልጠና ደቂ ኣንስትዮ ሞያ ዓጢቐን መነባብሮአን ከመሓይሻ ንምሕጋዝ ምዃኑ ጠቒሳ፣ ሚኒስትሪ ትምህርትን ማእከላይ ቤት ጽሕፈት ሃማደአን ንዝገበርዎ ኣበርክቶ ኣመስጊና። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ብወገኑ፣ ሰልጠንቲ ኣብ ህይወተንን ስርሐንን ለውጢ ከምጽኣ ትጽቢት ከም ዝግበረለን ገሊጹ። ተመረቕቲ ኣብ ዝሃብኦ ርእይቶ፣ ካብ ተጸባይነት ዘናግፈን ሞያ ቀሲመን ብምህላወን ብግብሪ ክሰርሓሉ ምዃነን ኣረጋጊጸን። ኣብ መወዳእታ፣ ፕሬዚደንት ሃማደአ ወይዘሮ ተኽኣ ተስፋሚካኤል፣ ሰልጠንቲ ንዝረኸብኦ ዕድል ከም መበገሲ ተጠቒመን ብጻዕረን ህይወተን ክልውጣ ኣዘኻኺራ። ኣብ ንኡስ ዞባ መንሱራ ናብ መንእሰያት ሰራሕተኛታትን ተምሃሮን ዝቐንዐ መደባት ተተግቢሩ። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ያሲን መሓመድ ኑር ንኤሪና ኣብ ዝሃቦ ሓበሬታ፣ ምስ ምምሕዳራትን ካልኦት መሓውር መንግስትን ሕብረተሰብን ብምውህሃድ መንእሰያት በብዝጠርነፍሉ ዓውዲ ተወዲቦም ኣድማዒ ኣበርክቶ ንክህልዎም ስልጠናታት ከም ዝወሃብን ንንፉዓት ተምሃሮ መተባብዒ ከም ዝግበርን ገሊጹ። ኣብ ሃማመተኤ ዞባ ጋሽ ባርካ ሓላፊ ውዳበን ፖለቲካን ኣቶ ማርቆስ ግርማጽዮን ብወገኑ፣ ንቕሓት መንእሰያት ብሓፈሻ፣ ተርኦም ኣብ መደባት ጥሙር መኸተ ድማ ብፍላይ ብምምዕርራይ፣ ኣብ ከባቢኦም ዘሎ ዕድላት ተጠቒሞም ንኽምዕብሉ ይስራሕ ከም ዘሎ ገሊጹ። ውዳበ መንእሰያት ንሃማመተኤ ጥራይ ዝግደፍ ዕማም ስለ ዘይኮነ፣ ኩሎም ኣካላት መንግስቲ ብዕቱብ ክሰርሕሉ ድማ ተላብዩ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኣብዚ ፈጺምና፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ኲናት ዩክሬን ብሰላማዊ መዳይ ዝፍታሕ ምዕራባውያን ሓይልታት ብጌጋታቶም ተኣሚኖም ናይ ፖሊሲ ለውጢ ምስ ዝገብሩ ጥራይ ምዃኑ መንግስቲ ሩስያ ደጊሙ ኣነጺሩ። ኣፈኛ መንግስቲ ሩስያ ዲሚትሪ ፔስኮቭ ትማሊ 20 ጥሪ ኣብ ዝሃቦ ጋዜጣዊ መግለጺ፣ ግጉይን ጸጥታዊ ሕቶታት ሩስያ ኣፍልጦ ንምሃብ ቅሩብ ዘይኮነን ፖሊሲታት ሃገራት ምዕራብ ብሓፈሻ፣ ናይ ኣሜሪካ ድማ ብቐንዱ ከይተቐየረ ዝምድናታት ክመሓየሽ ከም ዘይክእል ኣገንዚቡ። ኣብ ኲናት ዩክሬን ቀጥታውን ተዘዋዋርን ተሳትፎ ኣባል ሃገራት ኔቶ እናዛየደ ምምጽኡ ዝገለጸ እቲ ኣፈኛ፣ ዩክሬን ዕውትቲ ኮይና ክትወጽእ ዝብል ተስፋታት ሕልሚ ምዃኑ ሃገራት ምዕራብ ኣዳዕዲዐን ዝፈልጥኦ ሓቂ እኳ እንተኾነ፣ ተኽእሎታት ከም ዘሎ ንምርኣይ ኣብ ፍሹል ናይ ምድንጋር ተዋስኦ ተጸሚደን ከም ዝርከባ ኣረዲኡ። መንግስቲ ሩስያ ነዚ ዝሕብር ዘሎ፣ ሃገራት ምዕራብ ንዩክሬን ዝገብርኦ ወተሃደራዊ ደገፍ ኣብዚ ዓመት እዚ ብዝለዓለ ከም ዘዕብየኦ መብጽዓታት ኣብ ዝኣትዋሉ ዘለዋ እዋን እዩ። ኣብ መላእ ዓለም ተፈጢሩ ዘሎ ቅልውላዋት ውጽኢት ናይቲ ሃገራት ምዕራብ ፖለቲካዊ፣ ጸጥታውን ቁጠባውን ዕብለለአን ንምርግጋጽ ክኽተልኦ ዝጸንሓ ግጉይ ፖሊሲታት ምዃኑ እዩ ፕሬዚደንት ሩስያ ቭላድሚር ፑቲን ክገልጽ ጸኒሑ። መንግስቲ ፈረንሳ ኣብ ኣህጉር ኤውሮጳ ተኸሲቱ ዘሎ ጸጥታዊ ስግኣታት ንምምካት ሰራዊት ንምህናጽ ኣብ ወተሃደራዊ ባጀት ወሰኽ ከም ዝገብር ኣፍሊጡ። ፕሬዚደንት ኢማኑኤል ማክሮን ትማሊ 20 ጥሪ ኣብ ዝሃቦ መግለጺ፣ ካብ 2024 ክሳዕ 2030 ዝስላዕ ናይ ምክልኻል ባጀት ሰራዊት እታ ሃገር ንጽዑቕ ኲናት ዘለዎ ድልውነት ዘረጋግጽ ከም ዝኸውን ሓቢሩ። ፕሬዚደንት ማክሮን ኣብ መግለጺኡ፣ ናጽነት፣ ድሕነት፣ ብልጽግናን ጽልዋን ፈረንሳ ንምርግጋጽ 413 ቢልዮን ዩሮ ወተሃደራዊ ባጀት ከም ዝስላዕ ኣነጺሩ። ከም ኣካል ናይቲ ዝግበር ለውጢ፣ ወተሃደራዊ ወጻኢታት ብሓደ ሲሶ ክብ ከም ዝብል ድማ ሓቢሩ። እቲ ውጥን ግዳማዊ ተጻብኦታት ንምምካት ጥራይ ዘይኮነ፣ ውሽጣዊ ጸጥታ ኣብ ምርግጋጽ እውን ከም ዝውዕል እዩ መንግስቲ ፈረንሳ ኣፍሊጡ ዘሎ። መንግስቲ ፔሩ ተወሊዑ ዘሎ ናዕብን ዕግርግርን ንምህዳእ ዝኣወጆ ህጹጽ ናይ እዋን ሓደጋ ድንጋጌ ብምንዋሕ ጸጥታ ንምርግጋጽ ስጉምታት ከም ዝወሰደ እኳ ክገልጽ እንተጸንሐ፣ እቲ ህዝባዊ ናዕቢ ግን ብዝሓየለ መልክዑ ቀጺሉ ከም ዘሎ ተቓሊሑ። እዚ ዝተገልጸ ትማሊ 20 ጥሪ ኣብ ማእከላይ ሸነኽ ከተማ ሊማ ኣብ መንጎ ሰልፈኛታትን ሓይልታት ጸጥታን ብዝተወልዐ ግጭት ሓያሎ ህንጻታት ድሕሪ ምቅጻሉ እዩ። ፖሊስ ነቶም ፕሬዚደንት ዲና ቦልዋርተ ካብ ስልጣና ክትእለ ዝጽውዑ ሰልፈኛታት ንምብታን ዘንብዕ ጋዝን ናይ ፕላስቲክ ጠያይትን ከም ዝተጠቕሙ ክሕበር እንከሎ፣ ኣማኢት ካብኣቶም ኣብ ትሕቲ ቀይዲ ከም ዝኣተዉ ተገሊጹ። በቲ ንሳምንታት ዝቐጸለ ህዝባዊ ናዕቢ ልዕሊ 50 ሰባት ከም ዝተቐትሉን ከቢድ ቁጠባውን ንዋታውን ክሳራታት ከም ዝወረደን ይሕበር። መንግስቲ ፔሩ ኣብ ዓበይቲ ከተማታት ሰዓታት እቶ እቶ ኣዊጁ ኣሎ። ቀንዲ ጠንቂ ናይቲ ናዕቢ ባይቶ ፔሩ ንፕሬዚደንት ነበር ፔድሮ ካስቲሎ ካብ ስልጣን ብምእላይ ንዲና ቦልዋርተ ምሻሙ ከም ዝኾነ እዩ ዝጥቀስ። እቲ ናዕብን ዕግርግርን ኣብ ታሪኽ እታ ሃገር እቲ ዝኸፍአ ምዃኑ እዮም ጸብጻባት ዝሕብሩ። ኣብ ዲሞክራሲያዊት ሪፓብሊክ ኮንጎ ብ19 ጥሪ ብዘጋጠመ ሓደጋ ምጥሓል ኣብ ህዝባዊ መጓዓዝያ እትነጥፍ ጃልባ ብውሕዱ 145 ሰባት ደሃዮም ጠፊኡ ብምህላው ሞይቶም ክኾኑ ከም ዝኽእሉ ተሰጊኡ ኣሎ። ካብቲ ኣብ ሰሜናዊ ምዕራብ እታ ሃገር ዝርከብ ፈለግ ዘጋጠመ ሓደጋ 55 ሰባት ከም ዝደሓኑ ዝሓበሩ ሰብ መዚ፣ ስርሒት ምድሓን ህይወት ይቕጽል ከም ዘሎ ገሊጾም። ጠንቂ ምጥሓል ናይታ ኣብ ጎረቤት ሃገር ኮንጎ ብራዛቪል ትጓዓዝ ዝነበረት ጃልባ ልዕሊ ዓቐን ጽዕነት ክኸውን ከም ዝኽእል እዩ ዝእመት ዘሎ። ብኣፍላጋትን ቀላያትን ዝግበር መጓዓዝያ ኣብ ሰሜናዊ ክፋል ዲሞክራሲያዊት ሪፓብሊክ ኮንጎ ቀንዲ መዳይ ምንቅስቓስ ሰብን ንብረትን ምዃኑ ዝጠቐሱ ጸብጻባት፣ ከምዚ ዝበለ ህይወት ሓያሎ ሰባት ዝቐዝፍ ሓደጋታት ምጥሓል ጀላቡ ክኽሰት እዚ ናይ ፈለማ ከም ዘይኮነ የረድኡ። መንግስቲ ኣሜሪካ ኣብ ምዕራባዊ ክፋል እታ ሃገር ኣብ ዝርከባ ክፍላተ ሃገር ከጋጥም ዝኽእል ሓደጋታት ባርዕ መሮር ንምግታእ 930 ሚልዮን ዶላር ከም ዝሰልዐ ኣፍሊጡ። እቲ ምወላ ንሓደጋ ባርዕ ኣብ ዝተቓልዐ ጫካታት ዝርከብ ዝነቐጸ ኣግራብ ኣብ ምእላይ ከም ዝውዕል እዩ መንግስቲ ኣሜሪካ ሓቢሩ። እቲ መስርሕ ኣብተን ተኸታታሊ ሓደጋታት ባርዕ ዝኽሰተለን 10 ክፍላተ ሃገር ከም ዝካየድ ድማ ተገሊጹ። ኣብ ምዕራባዊ ሸነኽ ኣሜሪካ ኣብ ዝሓለፈ 10 ዓመታት ብዘጋጠመ ሓደጋታት ባርዕ መሮር ልዕሊ 300,000 ትርብዒት ኪሎ ሜተር ክህሞቕ እንከሎ፣ ኣብ ትሕተ ቅርጺ ከቢድ ዕንወት ከም ዝወረደ ጸብጻባት የረድኡ። እንተኾነ ግን፣ እቲ ብመንግስቲ ኣሜሪካ ዝግበር ምወላ ካብቲ በዓል መዚ ሓለዋ ጫካታት ዝሓተቶ ልዕሊ 50 ቢልዮን ዶላር ምወላ ኣዝዩ ዝተሓተ ብምዃኑ፣ ኣብ ባይታ ዘምጽኦ ፋይዳ ትሑት ከም ዝኸውን እዮም ተጣበቕቲ ኣከባቢ ኣሜሪካ ዝሕብሩ ዘለዉ። ኣብ ክፍለ ሃገር ካሊፎርኒያ ካብ ዝተመዝገበ ከቢድ ዕንወት ዘውረደ ሓሙሽተ ሓደጋታት ባርዕ ካብ 2018 ንደሓር ዝተኸስተ ምንባሩ ጸብጻባት ይገልጹ። ዝኸበርኩም ተኸታተልትና፣ ንሕጂ ዝተዳለወ ዜና ንምዝዛም ቀንዲ ነጥብታቱ ክንደግም። ኣብ ዞባ ጋሽ ባርካ ኣብ ምሕያል መሰረታዊ ትምህርቲ ዘተኮረ ዋዕላ ተኻይዱ። ኣብ ዞባ ዓንሰባ ምርባሕ ዓሳታት ኣብ ዲጋታት ንምስፋሕ ይስራሕ ኣሎ። ኣብ መወከሲ ሆስፒታል ጊንዳዕ ን250 ዜጋታት መጥባሕቲ ዓይኒ ተኻይዱ። ምዕራባውያን ሓይልታት ግጉይ ፖሊሲታቶም ክቕይሩ መንግስቲ ሩስያ ደጊሙ ጸዊዑ። መንግስቲ ፈረንሳ ወተሃደራዊ ባጀት ካብ ዝመጽእ 5 ዓመታት ብልዕሊ ሓደ ሲሶ ከም ዝዓቢ ኣፍሊጡ። ኣብ ርእሰ ከተማ ሊማ ናይ ፔሩ ብዝተወልዐ ህዝባዊ ናዕቢ ኣብ ንዋት ዕንወት ወሪዱ። ንሎሚ ቀዳም 21 ጥሪ ንቐትሪ ዝተዳለወ ዜና በዚ ተፈጺሙ። ደሓን መዓልቲ።